ፌቨን ሳህለ ሓፍትና ሓሚማ ኣብ ሕማቕ ኩነታት እያ ትርከብ ዘላ። ስለዚ ብሙሉኣትኩም ናይ ፌቨን ሳህለ ቪድዮ ኣብ ላይፍ ከምዚ ሸር ጌርኩሞ ዘለኹም ብሙሉኣትኩም ኣውፅዎ። ናይ ኣእምሮ ንእሽተይ ናይ ኣእምሮ ፀገም ጌራ ኣላ። እቲ ፓስፖርተይ ጠፊኡ ገለ ትብሎ ነበረት። ፓስፖርታ ረኺቦምሉ ዝፈልጦም መሓዙተይ ኣለዋ። እቲ መሓዛይ ፓስፖርታ ረኺባትላ፣ ተረኺቡሎ ፓስፖርታ። ክሕዝዋ ግን ኣይከኣሉን ማለት እዩ። ክሕዝዋ ኣይከኣሉን። በቃ ትማሊ ወፅያ እዚ ኣብ ሬስቶራንት ትርእይዎ ዘለኹም ብልባ ኣይኮነትን ከምኡ ትገብር ነይራ። እቲ ሕማም ካብ ኣስመራ ከላ እዩ ጀሚርዋ። ካብ ኣስመራ ከላ እንድሕር ጀሚርዋ ንምንታይ እያ ወፅያ ክፈልጥ ኣይክእልኒ። ሕጂ ግን ብጥዕና ኣይኮነትን ደላ። ናይ ብሓቃ ፓስፖርታ ጠፊእዋ ነይሩ። ፓስፖርታ ከዓ ጆርዳን ትበሃል መሓዛይ ኣላ፣ እሳ ረኺባትላ። ኣብዛ ሰዓት እዚኣ ግን እቲያ መሓዛና ናብዚ ትመፅእ ኣላ። ናብ ሎም መዓልቲ ፍላይት ኣለዋ ምሸት ማለት እዩ። ስለዚ ኣብኡ ዘለኹም ኤርትራውያን ኣሕዋተይ ብምልኣትኩም ከም ትተሓባበርዋ ዘለኹም ፅቡቅ ገይሩ ፈሊጠ ኣለኹ ማለት እዩ። ቴንኪው። ሕጂ በቃ ሕዝዋ፣ ኣይተውፅዋ፣ ደገ ኣይተውፅዋ፣ ንዓዳ ከመይ ገይራ ከም ትምለስ ማለት እዩ። ሕጂ ግን ኣብዚ ኣገዲስኒ ዘሎ ብሙሉኣትኩም እቲ በዓላ ሸር ዝበለቶ በዓላ ዋላ ከም ገለ እንድዕግ ዕፀውላ። መብዛሕትኹም ብሙሉኣትኩም እዞም ናይ ፌበን ኣብ ኮመንት ክፃረፍዋ ገለ ድረኣናኩም ደቂ ኤረይ ሕጂ ኣይትፅረፍዋ። ናይ ብሓቂ ሓሚማ ደላ። ናይ ብሓቂ ሓሚማ። ትማሊ ናብ ኣባ ቀሺ ቤተክርስትያን ክወስድዋ ሓሲቦም ገለ መለ በቃ ከም ገለ እቲ ኩነታት ተሎ ድሓነ ኣይፅረፉ። ምስ ሰብኣያ ተፋቲሓ እያ ምስ ሞደሻ ማለት እዩ። መፋቲሖም ምክንያት ከዓ ካብ ካልእ ጓል ስለ ዘጥነሰ ምስዚኣ ተፋቲሖም እዮም። ሕጂ ኣሕዋታ እዮም ገንዘብ ዝሰዱላ ገለ ነይሮም ከም በዓል ዝኽኢሉ ዝኣምሰሉ። ዳሕራይ ግን ኣብ ሓሽን ኣገለትን ከም ተቆማጠ ምስ ፈጥ ምስ ኣሕዋታ እውን ተባኢሳ ወላ ሓደ ርክብ የብላን ማለት እዩ። ኦኬ፣ ኣብ ሓሽን ገለ ምስ ወደቐት ሕጂ እሳ ጥራይ ዘይኮነት ኩላቶም ማእለያ ዘይብሎም እዞም ኣርቲስት ኣብ ኣደዳ ናይ ሓሽሽን ናይ ገለን ወዲቖም ከም ዘለዉ ብዙሓት ናይ ኣርቲስት ወገለ ትሪእወን ናብ ዱባይ ገለ ዝመላለሳ ከዓ ካብ ሓለፍትን ካብቶም ሃፍታማትን ኣብኡ ገለ ዝስጡሉ ገለ ብናቶም ገንዘብ እየን ይሸራሸራ ንደገ ዝኸዳ ገለ። ሄሎ ሰላም፣ ከመይ ውዒልኩም ዝኸበርኩም ተኸታተልተይ? ኣነ ካብ ዱባይ ዝሰደልኩም ዘለኹ ቪድዮ ፌቨን ሳህለ እየ። ብዝተፈላለየ ምኽንያት ፓስፖርተይ ተታሒዙ ስለ ዘሎ ኣብ ዱባይ ከምኡ ነገር ዘሎ እውን ስለ ዘይመስለኒ ዝነበረ ኢሚዲየትሊ ናብ ደቀይ ክምለስ ስለ ዝደሊ እዚ ቪድዮ ዝረኣኹሞ ኩልኹም ሳፖርት ግበሩኒ። ገንዘብ ለኣኹለይ ወይ ድኾነ ግበሩ፣ ብቻ ካብ ዱባይ ሕጂ ሕጂ ክወፅእ ደልየ ኣለኹ። እዚ ዓይነት ፀገም ኣጋጢሙኒ ኣሎ። ኩልኹም ብኣይ ትግደሱ ኤርትራውያን ኣሕዋተይ ክትድግፉኒ ዝቐነኹም ብዝተፈላለየ ምኽንያት ሽሞም ክጠቕሶም ዘይደሊ ሰባት ፓስፖርተይ ሒዞምለይ ስለ ዘለዉ ሕጂ ክምለሰለይ ብትሕትና ይሓትት። ሕጂ ክምለሰለይ ብትሕትና ይሓትት። እንተዘይኮይኑ እዚ ቪድዮ ናብ ኩሉ ሰብ ሼር ክገብሮ እየ፣ ናብ ኩሉ ሰብ ማለት እዩ። ቴንክ ዩ። የቐንየለይ። TPM ሚድያ እውን ዋላ ሸዊት እውን ዘቕረብካዮ ብጣዕሚ ሰሓባይ እውን እዩ፣ ፅቡቕ እዩ ማለት እዩ። ትሕዝቶስ ነቲ እዋናዊ መድረኽ ዝመስል እውን እዩ። ዝመስል ጥራሕ ዘይኮነስ ዕሪ እውን መለዓሊ እዩ እቲ ሓሳብ እቲ ትሕዝቶ ዝብል መበገሲ ኣለኒ። እሞ ብዛዕባ መረፃ ትግራይ ክነልዕል ከለና ደሓር ንመፃኢ ትግራይ ብዘሎ ትርጉም እውን ኣዛሚድካ ምርኣይ የድሊ እዩ ማለት እዩ። ሶ እቲ ፖለቲካል ኮንቴክስት ገዚፍ እዩ። ሕዚ ኮይና ንሪኦ ክህሉ እዩ፣ ዝሳገር እሹ እውን ክህሉ ይኽእል እዩ ማለት እዩ። ሶ መረፃ ትግራይ ከምቲ ዝተባሃለ ክድንጎ ይነበሮ፣ ንቕድሚኡ እዩ ክካየድ ነይርዎ። ናተይ ሓሳብ እውን እዩ። ድሕሪ እቲ ስምምዕ ፕሪቶርያ ድሕሪ ሓደ ዓመት ክካየድ ነይርዎ። ያው ኣይተኻየደን። ብናይ ውሽጥን ናይ ደገን ሽግራት ክሳብ ሕዚ ተይተኻየደ ሰጊሩ ኣሎ። ያው ናብዚ መድረኽ እዚ መፅኡ እውን መካትዒ ኣጀንዳ ኮይኑ ኣሎ ማለት እዩ። ሕዚ እውን ሻውዓይ ዙር መረፃ ንምክያድ ፌደራል መንግስቲ ወይ ናይ ኢትዮጵያ መንግስቲ ሒዙ ኣሎ። ያው ኣብ ትግራይ ከመይ ክፍፀም ዘለዎ እቲ ሓደ ዓብዪ ነገር ዝኸውን ማለት እዩ። ሶ መረፃ ክካየድ ኣለዎ ክካየድ የብሉን መከራኸሪ ክኾን የብሉን። መረፃ ምክያድን ዘይምክያድ እውን ናይ ፖለቲካዊ ፓርትታት ውሳነ ወይ ናይ ውልቀ ሰብ ውሳነ ኣይኮነን። ብሕታዊ ክውስን ዝኽእል ያው ህዝብን መንግስትን እዩ ክውስን ዝኽእል። ያው ፖለቲካዊ ፓርትታት ማእኸልና ዲሞክራሲ ንምስፋሕ ማእኸል ጌርና እውን ስለ ንቃለስ ኣይካየድን ኢልና ናይ ምውሳን መሰል እውን የብልናን። ግን ፖለቲካል ኮንቴክስት ድምራእ የድሊ ኢለ እየ ዝኣምን ኣነ እውን ማለት እዩ። ሶ መረፃ ክካየድ ኣለዎ። ክካየድ እንተኮይኑ ግን እንታይ እዩ ክማለእ ዘለዎ? ያው በቲ ኮንቴክስት ናይ ትግራይ፣ በቲ ጭቡጥ ኩነታት ናይ ትግራይ ማለት እዩ። ሕዚ መረፃ ይካየድ እንተኢልና ኣብ ትግራይ ንዝበለፀ ሰላምን ንዝበለፀ ለውጥን ሓድነትን ዘምፅእ መረፃ ክኸውን ኣለዎ ኢልና ኢና ንኣምን ንሕና ከም ወለዶ። እቲ ዝካየድ መረፃ ዝበለፀ ሰላም፣ ዝበለፀ ለውጢ፣ ዝበለፀ ሓድነት ዘየምፅእ እንተኮይኑ ትርጉም ክህልዎ ይኽእል። ዓብዪ ነገር ማለት እዩ። ሶ እቲ ነካይዶ መረፃ ሃይ ሪስክ ክህልዎ ይኽእል እዩ፣ ሃይ ሪዋርድ እውን ከምፅእ ይኽእል እዩ ማለት እዩ። ክልቲኡ እዩ ዓንቶ ተቕርቦ ዝነበርካ ማለት እዩ። ሶ በቶም መሰረታዊ ሕቶታት ናይ ህዝቢ ተመሊሶም ክማልኡ ዝግብኦም ተመሊሶም እንተኸይዱ ብዙሕ ነገር ከምፅእ ይኽእል እዩ። ሕቶታት ናይ ህዝቢ እንድሕር ዘይተመሊሱ፣ እቶም ድሌታትን ባህግታትን ናይ ተጋሩ ኣብ ውሽጢ ንሃሉ ኣብ ደገ ንሃሉ ዘይመለሰ ዝካየድ መረፃ እንተኮይኑ ድማ ካሊእ ሪስክ እዩ ዘምፅእ። ካሊእ ሪስክ እዩ ዘምፅእ፣ ዝኸፍአ፣ ዋላ ካሊእ ዝቕፅል ወለዶ እውን ክምልሶ ዘይኽእል ሪስክ እዩ ዘምፅእ ማለት እዩ። ዕምቆት ኣለዎ እውን ማለት እዩ፣ ስፍሓት እውን ኣለዎ። ካብ ታሪክና ድሓር ክመፅኦ የፍቲ ናይ ግዝኣታዊ መሬትና ማለት እዩ። ሶ ክካየድ ኣሎ፣ ክካየድ ተሎ ንዝበለፀ ሰላምን ሓድነትን ሰላምን ክኾን ኣለዎ ኢልና ንኣምን። ክካየድ እንተኮይኑ እውን እቶም ናይ መረፃ ኢንፍራስትራክቸር ክማልኡ ኣለዎ። ንመረፃ መዳለዊ ዝኾኑ ኢንፍራስትራክቸርስ ኣለዉ ማለት ብምሉእ ምርጫ ቦርድ ክሰርሖም ዝግባእ ስራሕቲ ኣለዉ። ናይ ቅድመ ምድላው ፕሪ ኢሌክሽን ክስርሑ ዝግብኦም፣ ፌደራል ክሰርሖም ዝግባእ ኣለዉ፣ ምርጫ ቦርድ ክሰርሖም፣ ኣብ ትግራይ ክስርሑ ዝግብኦም ኣለዉ። ካብ ላዕሊ ክሳብ ታሕቲ እቲ መወዳድባታት ብምሉኦም ክስርሑ ክኽእሉ ኣለዎም። ንሶም ክሳብ ሕዚ ዝተሰርሕሉ መንገዲ የለን፣ እቲ ምድላው እውን የለን ናህና እምነት ማለት እዩ። ወሳኒ እውን ስለ ዝኾነ ማለት እዩ። ብክውንነቱ እውን ከቢድ ስለ ዝኾነ እቲ ሪያሊቲ ዝበልካ ባይታ ክትኣቱ ከለኻ ማለት እዩ። እቲ ካሊእ ብኣውርኡ በቲ ሕገ መንግስቲን በቲ ስምምዕ ፕሪቶርያን ክምለሱ ዝግብኦም ሕቶታት ናይ ህዝቢ ኣለዉ፣ ኣይተመለሱን። ሓደ ዝተመዛበለ ህዝብና ናብ ቦትኡ ክምለስ ኣለዎ። ተበቲንና ኢና ዘለና። እቲ ዝተበተነ ህዝቢ ክምለስ ኣለዎ። ኣካይ መረፃ ተኻይዱ ተባሂሉስ ንምዝማር ወይ ከዓ ንሓደ ፖለቲካዊ ሓይሊ ፖለቲካዊ ከስብን ስልጣን ንምንውሓን ተሓሲቡ ዝካየድ መረፃ ክህሉ የብሉን። ተመዛባላይ ናብ ቦትኡ ክምለስ ኣለዎ። ኣብ ቦትኡ እውን ኮይኑ እዩ ሕገ መንግስታዊ መሰሉ ኤክሰርሳይዝ ክገብር ዘለዎ። ካብ ቦታኻ ለቒቕካ ዝግበር ናይ መሰል ኤክሰርሳይዝ ትርጉም ክህልዎ ይኽእል፣ ትኽክል እውን ስለ ዘይኮነ ማለት እዩ። ስለዚ እሱ ብቐሊሉ ዝረአ ኣይኮነን። ንሶም ክምለሱ ኣለዎም። ናይ ፌደራል መንግስቲ በቲ ዝኣተዎ ስምምዕ ፕሪቶርያ መሰረት እዚኦም ዝምለሱሉ ዕላማ ማለት ኣንፈትን ስትራተጂን ኣውፂኡ እንተኸይዱ ከም ፖለቲካዊ ሓይልታት እናደገፍና ክካየድ ተሓሳቢ ዝገብር ተኮይኑ ንሶም ዝምለሱሉ ንሕና እውን ድግፍ ፌደራል እውን ተሰሪሑ ዝከኣለሉ ኩነታት የለን ኢለ ይኣምን። ንኣብነት እንታይ ገልዕል ይደሊ ዓንቶ ይለዓል ነይሩ። 38 ምርጫ ክልል ኣሎ ትግራይ፣ ኣርባዕተ ኣብ ምዕራብ ትግራይ እዩ። ዋላ ኣብ ሰሜን ምዕራብ እውን ሽዱሽተ ኣሎ። እቲ ሓደ ኣብ ፀለምቲ ላዕላይን ታሕታይን ፀለምትን ማይ ፀብርን እዩ። ንሱ እውን ኣብ ኮማንድ ኤርያ እዩ ዘሎ ማለት እዩ። ኮማንድ ኤርያ እዩ ዘሎ። ዋላ ኣብ ደቡብ እንተኸድካ እውን ከምኡ ዘሎ ከባብታት ኣሎ ማለት እዩ። ሶ ባዕልኻ ጨፍሊቕካ ሒዝካ ንዓኻ ብዝጥዕመካ ሴት ኣፕ ኣመዓራሪኻ መረፃ ክካየድ የብሉን። ህዝቢ መሰሉን ባህጉን ኤክሰርሳይዝ ብዝገበረሉ በታ ዝተቐመጠት ሕገ መንግስቲ ትካየድ ተኮይና እያ ቅብልቲ መረፃ እውን ክትኾን ዝግባእ ማለት እዩ። እንተዘይኮይኑ ኣብ ቸንዳ ተቐሚጡ ብዝብኢ እናተበልዐ እናተረስዐ እሞ ኣጀንዳ ዘይክወነሉ ተመሊስካ ኣብ ቸንዳ ኮይንካስ መረፃ ኣካይድ ዝበሃል ቅቡሉን ጥራሕ ኣይኮነስ ንብሄራዊ ክብርናን መንነትናን እውን ዘትሕት እዩ ማለት እዩ። ስለዚ ብፅንዓት እውን ክንቃለስ ኣለና ኢለ እየ ዝኣምን። እዚኦም ከይመለስና፣ ናብ ቦታኦም ከይከድና፣ ናብ መረበቶም ከይመለስና ነካይዶ መረፃ እንተኮይኑ ብቐፃሊ ህልውና ተጋሩ ምስ ክብርና ምስ መንነትና ካሊእ መልክዕ ሒዙ ናብ ዘይንህልወሉ ብርኪ እውን ከብፅሐና ዝኽእል ዛዕባ እውን ኮይኑ ክመፅእ ይኽእል እዩ ማለት እዩ። ስለዚ ክምለስ ኣለዎ። እዚ ዝምለሰሉ ዕድል ተሃልዩ እናተደጋገፍካ ምኻድ የድሊ እዩ። ካልኣይቲ ላዕላዊ ግዝኣት መሬትና እዩ ማለት እዩ። ሕጂ እዚ መሬት እዚ ኣብዚ ብንእሽተይ መዳይ ክነልዕሎ ስለ ዝግባእ እምበር ካብ ታሪኻዊ መፃፃእና እውን መሬት ትግራይ ቁሩብ እናተቆርመምና እናተደፋእና ገለ ሴት ኣፕ እናተመዓራረዮ ገለ ግዛዕ እናተመዓራረዮ ኢና ናብዚ ምዕራፍ እዚ በፂሕና ማለት እዩ። ንዓይ እውን ዝርድኣኒ ላዕላዊ ግዝኣት መሬት ናይ ትግራይ ምዕራብ ትግራይ ዓንቶ ይለዓል ነይሩ ናይ ትግራይ እዩ። ዝኾነ ሰብ ኣምሓራይ ክነብር ይኽእል፣ ናይጄርያዊ ክነብር ይኽእል፣ ግን እታ መሬት ግን ናይ ትግራይ እያ። ምንም እዚኣ ክርክር ክትህልዋ ኣይትኽእልን ማለት እዩ። ካሊእ ሰብ ናተይ ክብል ይኽእል እዩ። ናይ ምዝራብ መሰል ኣለዎ። እቲ መሬት ናይ ካሊእ ብሄር ናይ ምዃን መሰል ግን ክኾን ኣይኽእልን። ድሙቕ ታሪክ እውን እዩ ዘለና። ንድሕሪት ተመሊስና እውን ምርኣይ የድሊ እዩ እዚ ማለት እዩ። ክኾን እውን ስለ ዘይኽእል። ተጋሩ ከዓ ንስግረ ጎበጣ ማለት ናይ ላዕላዊ መሬትና ብተግባር እናተምሃርና መፂና ኢና። እተን ቅድሚ ሕዚ ዝተፈፀማ ጉድለታት ሕዚ ክንደግመን የብልናን ኣብዛ ጉዳይ እዚኣ። ሓደ እውን ክንኮን ኣለና ኢለ እየ ዝኣምን ኣብዛ ጉዳይ እዚኣ ማለት እዩ። ክድገምን የብሉን ብፍፁም ማለት እዩ። ሶ በታ ሕገ መንግስትን በታ ስምምዕ ፕሪቶርያን መሰረት እታ ላዕላዊ ግዝኣት መሬትና ናብ መሬት ናብ ትግራይ ተመሊሱ፣ ተመዛበልቲ እውን ተመሊሶም ዝካየድ መረፃ ክኸውን ኣለዎ ዝብል መልዓሊ ሓሳብ እውን ኣለና። ኣብዚ ብካሊእ ካሊእ ዘይኮነስ ንተጋሩ ንህልውና ንመፃኢት ትግራይ እውን ዓብዪ ትርጉም ስለ ዘለዎ እዩ ማለት እዩ። ካብ ሕሉፍ እውን ተማሂርና ኢና ተጋሩ ኢለ እየ ዝኣምን። ተመሊስና ካሊእ ዳግማይ ስሕተት ንፍፅመሉ ክህሉ ኣይግባእን፣ ብዝኾነ ይኹን መዐቀኒ ማለት እዩ። ሶ እዚ ዝግበር ቃልሲ ናይ ሓባር ናይ ኩላትና ሕብረት ሓድነት የድሊ። እዚ ዝምለሱሉ ዕድል እንተሃልዩ እቲ መረፃ በቲ ዝተባህለ መንገዲ ንምኻድ ክስርሑ ዝግብኦም ስራሕቲ እውን ሰሪሕና ክንኸድ ኢና ኢለ እየ ዝኣምን ማለት እዩ። ካብዚ ወፃእ ግን ብደንቢ ምርኣይ ዘድልዮም ነገራት ድማ ኣለዉ። ክልተ ነገራት ጥራሕ ከልዕል። ካብዚ ወፃእ መረፃ እንተተኻይዱ ብናተይ መለክዒ ተጋሩ ዝብትን፣ ትግራይ እውን ከይትህሉ ዝገብር፣ ብዛዕባ ላዕላውነትና፣ ብዛዕባ መሬትና፣ ብዛዕባ መፃኢና ክነውግዐሉ ዘይንኽእል ሓድሽ ፖለቲካዊ ምዕራፍ እውን ክፍጠር ይኽእል እዩ ብቐፃሊ ማለት እዩ። ስለዚ ጥንቃቐ የድልዮ እዩ። እንታይ ክብል ደልየ፣ ንህልውና ህዝብና ኣብ ትኹረት ሂብና ምስራሕ የድሊ ኩላትና ማለት እዩ። ሶ እቲ መረፃ እንትነልዕል ህልውና ትግራይን ተጋሩን ሓፍ ዘብል ዘበርኽ ክኸውን ኣለዎ። ህልውና ትግራይን ተጋሩን ሕጋዊ መልክዕ ትሒዙ ካሊእ መልክዕ ናይ ጥፍኣት ዘምፅእ እንተኾይኑ ድማ ኩላህና ሓደ ኮይና ምቅላስ የድልየና ኢለ እየ ዝሓስብ ማለት እዩ። Thank you።